ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 4 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ትማሊ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 24 ድማ ተፋንዮም። ኣብ ዞባ ማእከል ዕቱብ ንጥፈታት ምቁጽጻር ሕግን ስርዓትን ይካየድ ኣሎ። ኣብ ዞባ ደቡብ 100 ተማሃሮ ብማሕበራዊ ስነ ፍልጠት ሰልጢኖም። ኣሜሪካ ኣብ ሶርያ ብዘካየደቶ መጥቃዕቲ ቆልዓ ሰበይቲ ዝርከብዎም 13 ሰባት ተቐቲሎም። ሩስያ ወተሃደራዊ ዓቕማ ንምምዛን ዝሕግዝ ወተሃደራዊ ልምምድ ኣካይዳ። ኣብ ልዕሊ መርበባት ትካላት ነዳዲ ሃገራት ኤውሮጳ መጥቃዕቲ ሳይበር ከም እተፈጸመ ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 13 ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሻኦም ማእከል ከተማ፣ ሰምበል፣ ቲራቮሎ፣ ገዛ ባንዳ፣ ሕምብርትን ሰንዓፈን፣ ኣርባዕተ ካብ መመርመሪ ማእከላት ዞባ ደቡብ ማለት ሓሓደ ካብ መንደፈራ፣ ዓረዛ፣ ድባርባን እምኒ ሓይልን፣ ከምኡውን ኣርባዕተ ካብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ ማለት ሰለስተ ካብ ባጽዕ፣ ሓደ ድማ ካብ ናቕፋን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 22 ካብ ዞባ ማእከል፣ ክልተ ድማ ካብ ዞባ ደቡብ፣ ብጠቕላላ 24 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9601 በጺሑ ኣሎ። 9323 ካብዚኦም ሓውዮም ዝተፋነዉ፣ 99 ብሞት ዝተፈልዩ፣ 179 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ለካቲት 2022። ጨንፈር ሕግን ስርዓትን ዞባ ማእከል ትካላት ኣብ ዘይሕጋዊ ንጥፈታት ከምኡውን ጥዕናውን ኣከባቢያውን ሳዕቤናት ዘለዎ ተግባራት ክሕየብ ኣዘኻኺሩ። ወኪል ኤረና ዮናታን ኣዕብዮን ዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ጨንፈር ሕግን ስርዓትን ዞባ ማእከል ዕቱብ ንጥፈታት ምቁጽጻር ብምክያድ፣ ሕጋጋትን መምርሒታትን ዝጠሓሳን ጉድለት ዝጸንሐንን ትካላት ካብ መጠንቀቕታን ገንዘባዊ መቕጻዕትን ክሳብ ግዝያዊ ምዕሻግ ዘጠቓልል ስጉምቲ ይወስድ ከም ዘሎ ገሊጹ። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ኣብ 2021 ዝተኻየደ ምቁጽጻር ኣብ ትግባረ መምርሒታት ኮቪድ-19፣ ሕጋውነት ዕዳጋታት፣ ብቕዓትን ሚዛንን ባኒ፣ ሊቸንሳ ዘይብሉ መሸጣ መስተን ዘይሕጋዊ ህንጻዊ ስርሓትን ዘጠቓለለ ምንባሩ ገሊጹ። ዘይሕጋዊ ስራሕ ክበሃል ከሎ፣ ንኣብነት ጋራጃት፣ ጋራጅ ደው ይበል ዝተባህለ ከሎ፣ ገዛ ዕጹው ከሎ፣ ብሕግን ስርዓትን ተዓሺጉ፣ ብምምሕዳር ተዓሺጉ ከሎ፣ ክሰርሑ ዝጸንሑ ኣለዉ ብዙሓት። እዚኦም ነቲ ተኸታቲልና ረኺብና ናብ ሕጊ ነቕርቦም፣ ንቐጽዖም ኢና። መምስቲ ንሶም ዝገበርዎ ጥሕሰታት ሕጊ ዝተኣሳሰር ዓይነት መቕጻዕቲ ከኣ ንቐጽዕ። ዓበይቲ መካይን ኣለዋ፣ ንኣሽቱ መካይን ኣለዋ። ካልኦት እውን ናይ ጽርበት ዕንጨቲ፣ ጽርበት ሓጺን እውን ኣለዎ፣ ዘይሕጋውያን። ብናይ ሓደ ጉልባብ ሰብ ሊቸንሳ ገዛ ኣግፊሖም ዝጸንሑ ኣለዉ። ኣብ ገለ ንኣብነት ከምዚ ዓይነት ስጋብ 13 ትካላት ኣብ ሓደ ገዛ ብናይ ሓደ ሊቸንሳ ክሰርሑ ዝጸንሑ ናብ ሕጊ ኣቕሪብና ከቢድ ስጉምቲ ዝተወስደሎም ንኣድላይ ስጉምቲ ወይ ንኣድላይ መቕጻዕቲ እውን ናብ ዝምልከቶ ቦታ ሰዲድና ዝቐጻዕናዮም እውን ኣለዉ። እቲ ሊቸንሳ ብስም ሓደ፣ እቲ ትካል ግን 13 ሰብ ጸኒሖም። ኩሎም እዚኦም ጽርበት ዕንጨት፣ ጽርበት ሓጺን ገለታት ዝሰርሑ እዮም። ከምዚ ዓይነት እውን የጋጥም እዩ። ስለዚ ህዝብና ነዚ ከምዚ ኣብ ግምት ኣእትዩ ክከታተሎ እዩ ዝግባእ። ኣብ ዘይሕጋውያን ሰባት ኬድካ ካብ ምስራሕ ከኣ ኣብቶም ሕጋውያን ኬድካ ምስራሕ ከማን ተመራጺ ስለ ዝኾነ፣ እዚ ህዝቢ ክደፍኣሉ፣ በቲ ሓደ ክከላኸለሉ ኣለዎ፣ በቲ ካልእ ወገን ከኣ ክሕብር ክኽእል ኣለዎ። በዚ መሰረት፣ ኣብ ዓይነታት መግብን መስተን ብዝተኻየደ ምቁጽጻር፣ ናይ ተጠቃምነት ግዜኦም ዝሓለፈ ሃለኽቲ ክሸጣ ዝተረኽባ 224 ትካላት ብጠቕላላ 412,000 ናቕፋ ክቕጽዓ ከለዋ፣ ኣብ ገዝአን ሓሪደን ክሸጣ ዝተረኽባ ሓሙሽተ ትካላት መሸጣ ስጋ ኣስታት 52,000 ናቕፋ መቕጻዕትን ነናይ ክልተ ኣዋርሕ እገዳን ከም እተበየነለን ኣፍሊጡ። ካልእ ምስዚ ዝተኣሳሰር እውን ጥዕንኡ ዘይሓለወ ናይ ስጋ መሕረዲ እውን የጋጥም እዩ። ኣብቲ ናይ ሕጋዊ መሕረዲ ስጋ ከይዶም ኣብ ክንዲ ስታይ ዝገብሩ፣ ካብዚ ተሓቢእኻ ዝግበር ናይ ምሕራድ ስጋ እውን የጋጥም እዩ። ከምዚኦም ዝኣመሰሉ ሓሙሽተ ተኸሲሶም ዝቐረቡ ከክልተ ወርሒ ዝተዓሸጉ ነይሮም። እዚኦም ምስቲ ናይ ምሕራድ ስጋ ትካል ናይቲ ምምሕዳር ዞባ ማእከል ተረዳዲእና፣ ክልተ ወርሒ ናይ ምሕራድ ፍቓድ ከይወሃቦም እገዳ ግበረሎም እዩ። ብኣጠቓላሊ ነዚኦም ከኣ 52,000 ተቐጺዖም ማለት እዩ። ብገንዘባዊ ክረአ ከሎ ኣብ ርእሲ እቲ ምዕሻግ። ብዘይካዚ፣ ቅጥዕታት ምክልኻል ለበዳ ኮሮና ቫይረስ ብምጥሓስ ውራይ ዘግፍሓ 71 ስድራ ቤታት፣ ኣብ እዋን ለይቲ ድሕሪ እቲ ዝተወሰነ ሰዓት ክሸጣ ዝተረኽባ 372 ትካላትን ክንቀሳቐሳ ዝተረኽባ 1,189 መካይንን ብድምር ልዕሊ 3 ሚልዮን ናቕፋ ከም እተቐጽዓ ኮሎኔል ተስፋሚካኤል ሓቢሩ። እዞም ዘይሕጋውያን ኣንቀሳቐስቲ ሰብ መካይን፣ ወነንቲ መካይን ናብ ሕጊ ናባና የቕርብዎ እሞ ብመገድና እዮም ዝቕጽዑ። ብመገዲ ትራፊክ ኣይኮኑን። እዚኦም ካብ ሕጊ ወጻኢ ስራሕ ይኸዱ ስለ ዘለዉ፣ ምስዚ ናይ ኮቪድ-19 ዝተኣሳሰር ስለ ዝኾነ፣ ካብ ኣስመራ ንኸረን፣ ካብ ኣስመራ ንገጠራት ዝኸዱ ብዙሓት እዮም፣ ዋላ ንደቡብ እውን። ሕጂ እዚኦም ብመገድና እውን እንድሕር ተረኺቦም ናብ ሕጊ ቀሪቦም። ብቐንዱ ግን እንታይ እዮም እዞም ጉዳይ ናይ መካይን፣ ኩለን ሕቶ ናይ ማኪና ዝመጽእ ክሲ ናብ ፖሊስ ትራፊክ እዩ ዝምራሕ። ፖሊስ ትራፊክ ናይዘን መካይን እዚኣተን ናይ ቅድሚ ሕጂ ዝነበረ ሪከርድ ሪኦም፣ ጸብጻቦም ኣተኣሳሲሮም ናብ ሕግን ስርዓትን ይሰድወን። ምኽንያቱ ድግማ ክኸውን ይኽእል፣ ካልኣይ፣ ሳልሳይ፣ ራብዓይ ግዜ ልማደኛ ክኸውን ይኽእል። ምስዚ ተኣሳሲርካ እውን እቲ መቕጻዕቲ ክውስኽ ስለ ዝኽእል፣ መጀመርታ ናብ ፖሊስ ትራፊክ ናይተን መካይን መንነት ክጻረ ናብአን ንኸይድ። ንሳቶም ከኣ ኣጻርዮም ናብ ሕግን ስርዓትን ይሰድዎም። ብኡ መሰረት ድማ እቲ መቕጻዕቲ ይካየድ ማለት እዩ፣ ምስዚ ናይ ኮቪድ ዝተኣሳሰር። ብተመሳሳሊ፣ ካብ ውጥን ወጻኢ ኣባይቲ ዝሰርሑ 157 ሰባት ነፍሲ ወከፎም ካብ 5 ክሳብ 20,000 ናቕፋ፣ ብድምር ልዕሊ 600,000 ናቕፋ ክቕጽዑ ከለዉ፣ ካብኦም ናይ 136 ሰባት እቲ ዝሰርሕዎ ከም ዝፈረሰ፣ ሕጊ ዝጠሓሳ 820 ዓረብያ ፈረስ ድማ ኣስታት 192,000 ናቕፋ ከም እተቐጽዓ ኣብሪሁ። ንባርዕ ሓዊ ብዝምልከት ድማ ኮሎኔል ተስፋሚካኤል፣ 33 ከቢድን ፎኪስን ባርዕ ሓዊ ከም እተኸስተን ኣብ ንብረት ልዕሊ 1 ሚልዮን ናቕፋ ክሳራ ከም ዝወረደን ብምሕባር፣ ሕብረተሰብ ኣብ ዕለታዊ መነባብሮኡ ምስ ሓዊ ኣብ ዝተኣሳሰር ንጥፈት ልዑል ጥንቃቐ ክገብር መኺሩ። ኣብ ንኡስ ዞባ ድባርባ ኣብ 28 ምምሕዳራት ከባብን 81 ዓድታትን ናይ ስራሕ ግዜኦም ዘእከሉ ኣመሓደርቲ፣ ኣካየድቲ ስራሕን ነበርቲ ዓድን ንምትካእ ካብ 21 ጥሪ ክካየድ ዝቐነየ ምርጫታት ብ1 ለካቲት ተዛዚሙ። ኣብቲ ምርጫታት ሸውዓተ ደቂ ኣንስትዮ ዝርከቦም 56 ኣመሓደርቲ ከባብን ኣካየድቲ ስራሕን ከምኡውን ኣብ ነፍሲ ወከፍ ዓዲ ሰሰለስተ ኣናበርቲ ዓድን ሰሰለስተ ኣከብቲ ግብርን ተመሪጾም። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት በብከባቢኡ ኣብ ዝተኻየደ ምርጫታት ኣብ ዘስምዖ ቃል፣ ህዝቢ ንዘርኣዮ ንቑሕ ተሳትፎ ብምምጓስ፣ ዝተመርጹ ንህዝቢ ብእምነትን ተወፋይነትን ከገልግሉ፣ ህዝቢ ድማ ኣብ ኩሉ ንጥፈታቶም ክተሓባበሮም ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ እቶም ዝተመርጹ ካብቶም ቅድሚኦም ዝነበሩ ተመክሮ ብምቕሳም፣ ዝሓሸ ኣገልግሎታት ንምርግጋጽ ብትግሃትን ቅንዕናን ከገልግሉ ኣዘኻኺሮም። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤሪተል ኣብ ሕርሻዊ ልምዓት ገርሰት ማእቶታዊ ወፈራ ኣካይዶም። ወኪል ኤረና ሃብቶም ብርሃነ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ተሰነይ ዝነጥፉ ሰራሕተኛታት ኤሪተል ኣብ ትሕቲ ዲጋ ገርሰት ኣብ ዝሰላሰል ዘሎ ሕርሻዊ ልምዓት ማእቶታዊ ወፈራ ዘጠቓልል ዑደት ኣካይዶም። ኣብቲ ብ23 ጥሪ ዝተኻየደ ዑደት፣ ኣካየድቲ ናይቲ ስራሕ ነቶም መንእሰያት ብዛዕባ እቲ ዝሰላሰል ዘሎን ናይ መጻእን መደባት መብርሂ ሂቦሞም። ብመሰረት እቲ ሓበሬታ፣ ኣብዚ እዋን እዚ ልዕሊ 230,000 ሄክታር ብኣራንሺ፣ ማንጉስ፣ ለሚን፣ ተምሪ፣ ግሬን፣ ዘይቱን፣ ደመስ፣ መንደሪንን ባናናን ለሚዑ ከም ዘሎ፣ ኣቐዲሙ ዝተተኽለን ፍረ ክህብ ዝጀመረን ድማ ብዓይነትን መጠንን እናተባብዐ ውጽኢት ከም እተረኽቦ ክፍለጥ ተኻኢሉ ኣሎ። ኣብ ፍረታት ጥራይ ከይተሓጽሩ፣ ኣብ ክረምታዊ ሕርሻ፣ ልምዓት ኣሕምልትን ምርባሕ እንስሳታትን ከም ዝነጥፉ ዝገለጹ እቶም ኣካየድቲ፣ ምህርቶም ናብ ዝተፈላለያ ኣሕደርቲ ኣብያተ ትምህርቲ፣ ከምኡውን መዓስከር ሳዋን ካልኦት ኣካላት መንግስትን ከም ዝለኣኽ ብምሕባር፣ ኣባላት ኤሪተል ንዝወሰድዎ ተበግሶ ሞጊሶም። ሓላፊ ኤሪተል ኣብ ንኡስ ዞባ ተሰነይ ኣቶ ተስፋሚካኤል ገብረሂወት ንኣገዳስነት እቲ ዑደት ኣመልኪቱ ኣብ ዝሃቦ ሓበሬታ፣ ኣብ ከባቢኦም ዝሰላሰል ዘሎ ሰፋሕቲ መደባት ልምዓት ንምዕዛብ ዝወደብዎ ዑደት፣ ባህሊ ስራሕን ዓያይነትን ንምኹስኳስን ንምስራጽን ሓጋዚ ከም ዝኾነ ብምጥቃስ፣ ኣብቲ ልምዓታዊ ስራሕ ንዝነጥፉ ዘለዉ መንእሰያት ንምትብባዕ ናይ ምኹስኳስ መደብ ከም ዘካየዱ ገሊጹ። ሃማመተኤ ዞባ ደቡብ ኣብ ዝተፈላለያ ንኡሳን ዞባታት ንዝተዋጽኡ 100 ተማሃሮ ማእከላይ ደረጃ ናይ ማሕበራዊ ስነ ፍልጠት ዘተኮረ ናይ ሓደ ሰሙን ስልጠና ሂቡ። እቲ ስልጠና ንታሪኻዊ ድሕረ ባይታ ማሕበር፣ ሃገርን ሃገራውነትን፣ ሃገራዊ ቻርተር፣ ትርጉም ፖለቲካዊ ስነ ሓሳብ፣ መንእሰያትን ሃገራዊ ኣገልግሎትን፣ ከምኡውን ቴክኖሎጂን ሓበሬታን ዝብሉ ዛዕባታት ዘጠቓለለ እዩ ነይሩ። ብ2 ለካቲት ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ እቲ ቀንዲ ዕላማ ምብራኽ ንቕሓትን ውዳቤን መንእሰያት ምዃኑ ምጥቃስ፣ ብዝለዓለ ክስርሓሉ መደብ ከም ዘሎ ገሊጹ። ኣቦ መንበር ሃገራዊ ማሕበር መንእሰያትን ተማሃሮን ኤርትራ ኣቶ ሳላሕ ኣሕመዲን ኣብ ዘስምዖ ቃል፣ ንኣገዳስነት ናይ ስልጠና ኣብ ምስራጽ ሃገራዊ ታሪኽን ምስፋሕ ኣተሓሳስባን ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ንመዛኖም ብእወታ ንምጽላው ብተገዳስነት ክሰርሕሉ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣሜሪካ ትማሊ 3 ለካቲት ኣብ ሰሜናዊ ምዕራብ ሶርያ ብዘካየደቶ ንመራሒ ዳዕሽ ዕላማ ከም ዝገበረ ዝገለጸቶ መጥቃዕቲ ኣየር፣ ቆልዓ ሰበይቲ ዝርከብዎም ብውሕዱ 13 ሰላማውያን ሰባት ተቐቲሎም። መራሒ ዳዕሽ ኣብ ከበባ ኣሜሪካ ድሕሪ ምእታዉ ነፍሰ ቅትለት ከም ዝፈጸመ ፕሬዚደንት ጆ ባይደን ኣብ ዝሃቦ መግለጺ ሓቢሩ ኣሎ። እዚ ተቐቲሉ ዝበሃል ዘሎ መራሒ ዳዕሽ ንኣዛዚ ናይቲ ሽበራዊ ሓይሊ ዝነበረን ኣብ 2019 ብደብዳብ ኣሜሪካ ዝተቐትለን ኣቡበከር ኣልባቕዳዲ ከም ዝተክኦ ጸብጻባት የረድኡ። ቅትለት ናይዚ ካልኣይ ኣዛዚ ንወተሃደራዊ ዓቕሚ ዳዕሽ ከዳኽሞ ከም ዝኽእል ኣዘዝቲ ሰራዊት ኣሜሪካ ይሕብሩ። ብሰንኪ እቲ ኣብ ኣውራጃ ኢድሊብ ዝተፈጸመ ደብዳብ ብርክት ዝበሉ ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ሶርያ ኣፍሊጦም ኣለዉ። ኣሜሪካ ኣብ ሶርያ ብእተካይዶ መጥቃዕትታት ሰላማውያን ሰባት ክቕተሉ እዚ ናይ ፈለማ ከም ዘይኮነ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብቲ ደብዳብ ትነጥፍ ከም ዝነበረት ዝተገልጸት ሄሊኮፕተር ኣሜሪካ ወዲቓ ከም እተሓምሸሸት ይቃላሕ ኣሎ። ይኹን እምበር፣ ጠንቂ ምውዳቕ ናይታ ሄሊኮፕተር ዛጊት ኣይተሓበረን ዘሎ። ንህላወ ሰራዊት ኣሜሪካ ኣብ ሃገሩ ዝቃወም መንግስቲ ሶርያ ብቕልጡፍ ክወጽእ ክጽውዕ ምጽንሑ ይፍለጥ። ብዘይ ፍቓድን ኣፍልጦን መንግስቲ ሶርያ ሰራዊታ ልኢኻ ዘላ ኣሜሪካ፣ ጸጋታት ነዳዲ ንምምዝማዝ ህላወኣ ተስፍሕን ዝተፈላለየ ምኽንያታት ብምሃብ መጥቃዕታት ተካይድ ከም ዘላን እዩ ዝጥቀስ። ኣሜሪካ ካብ 2003 ኣብ ዒራቕ ተካይዶ ብዘላ ወተሃደራዊ ምትእትታው ልዕሊ 3.4 ትሪልዮን ዶላር ዝግመት ነዳዲ ከም ዘጋዓዘት ጸብጻባት የረድኡ። ምስ ኪዳን ሰሜን ኣትላንቲክ ማለት ኔቶ ተፋሕፊሓ ዘላ ሩስያ፣ ትማሊ 3 ለካቲት ወተሃደራዊ ዓቕማ ንምምዛን ዝሕግዝ ወተሃደራዊ ልምምድ ኣካይዳ። ኣብቲ ምስ ዩክሬን ዘደባባ ከባቢታት ዘካየደቶ ልምምድ፣ ብርክት ዝበሉ ኣባላት ሰራዊትን ሓያሎ ኣጽዋርን ከም ዘሳተፈት ሚኒስትሪ ምክልኻል ሩስያ ሓቢሩ። እዚ ከምዚ ኢሉ እንከሎ፣ ሩስያ ከም ኣካል ናይቲ ዘካየደቶ ወተሃደራዊ ልምምድ፣ ኒውክሌር ክዋደደለን ዝኽእላ ነፈርቲ ውግእ ብክሊ ኣየር ኣትላንቲካዊ ውቅያኖስ ከም ዘብረረት ተገሊጹ። እቲ ልምምድ ንሩስያ ኣብ ወተሃደራዊ ከበባ ንምእታው ንዝንቀሳቐስ ዘሎ ኔቶ መልእኽቲ ከመሓላልፍ ከም ዝኽእል ወተሃደራውያን ተንተንቲ ይእምቱ። ምስዚ ኣብ ዝተኣሳሰር ዜና፣ ሚኒስተር ምክልኻል ሩስያ ሰርጌ ሾይጉ፣ ሃገሩ ምስ ቤላሩስ ሓቢራ ከተካይዶ ወጢና ብዛዕባ ዘላ ወተሃደራዊ ልምምድ ምስ ፕሬዚደንት ኣሌክሳንደር ሉካሼንኮ ተራኺቡ ከም እተዘራረበ ተገሊጹ። ሩስያ ኣብቲ ካብ 10 ክሳብ 20 ለካቲት ኣብ መሬት ቤላሩስ ዝካየድ ወተሃደራዊ ልምምድ፣ ወተሃደራትን ኣጽዋርን ትልእኽ ከም ዘላ ይጥቀስ። ዕላማ ናይቲ ልምምድ ዓቕሚ ምክልኻልን ምድንፋዕ ምዃኑ እዮም ሰብ መዚ ክልቲኤን ሃገራት ዝጠቕሱ። ይኹን እምበር፣ እቲ ልምምድ ኣብ ልዕሊ ሃገራት ምዕራብ ዓቢ ሻቕሎት ፈጢሩ ከም ዘሎ ንምዕባለታቱ ብቐረባ ዝከታተሉ ወገናት ይጠቕሱ። ትማሊ 3 ለካቲት ኣብ ሓያሎ ሃገራት ኤውሮጳ ኣብ ልዕሊ መርበባት ትካላት ነዳዲ መጥቃዕቲ ሳይበር ከም እተፈጸመ ማዕከናት ዜና ንሰብ መዚ ጸጥታ ናይታ ኣህጉር ብምጥቃስ ኣቃሊሐን። እቲ መጥቃዕቲ ጀርመን፣ ቤልጁምን ሆላንድን ኣብ ዝርከበን ሃገራት ከም እተፈጸመ እቲ ሓበሬታ ኣፍሊጡ ኣሎ። ዕላማ ናይቲ መጥቃዕቲ ተኣፋፊ መንግስታውን ውልቃውን ሓበሬታታት ገንዘብን ንምዝማት ምዃኑ እዩ ዝግለጽ ዘሎ። ዝተጠቕዐ መርበባት ናብ ንቡር ንምምላስ ጽዑቕ ስራሕ ይካየድ ከም ዘሎ ሰብ መዚ ኤውሮጳ ሓቢሮም ኣለዉ። ኣብ ዝሓለፈ ቀረባ ኣዋርሕ ኣብ ልዕሊ መርበባት ትካላት ነዳዲ ሕቡራት መንግስታት ኣሜሪካ መጥቃዕቲ ሳይበር ተፈጺሙ ምንባሩ ጸብጻባት የረድኡ። መጥቃዕቲ ሳይበር ሓደ ካብ ዝዓበዩ ጸጥታዊ ብድሆታት ዓለምና ኮይኑ ከም ዘሎ ዝሓበሩ እቶም ጸብጻባት፣ ዓመተ 2021 ዝበዝሐ መጥቃዕትታት ከም ዝተኻየደላ ምንባራ ይጠቕሱ። ጀርመን ኣብ ማሊ ኣዋፊራቶ ዘላ ሰራዊታ እትስሕበሉ ግዜ ኣብ መፋርቕ ናይዚ ዓመት እዚ ክትውስን ምዃና ኣፍሊጣ። ጀርመን ካብታ ምዕራብ ኣፍሪቃዊት ሃገር ክትስሕብ መደብ ከም ዘይብላ እኳ ክትሕብር እንተጸንሐት፣ መንግስቲ ማሊ ነቲ ግዳማዊ ወፍሪ ብዘርእዮ ዘሎ ተቓውሞታት ግና ህላዋ ቀጻልነት ከም ዘይህልዎ እዩ ዝግለጽ። መንግስቲ ማሊ ኣብ ዝሓለፈ ወርሒ ጥሪ ወተሃደራዊት ነፋሪት ጀርመን ብክሊ ኣየሩ ከይትበርር ድሕሪ ምኽልካሉ መንግስቲ ጀርመን ቁጥዑ ምግለጹ ይዝከር። እቲ ስጉምቲ መቐጸልታ ናይቲ ማሊ በቲ ግዳማዊ ወፍሪ ከም ዘይዓገበት ብምጥቃስ ክተካይዶ ዝጸንሐት ተቓውሞ ምዃኑ እዩ ዝሕበር። ምስ ፈረንሳ ዝጸንሖ ኩለ መዳያዊ ዝምድናታት ዝበተኸ መንግስቲ ማሊ፣ ድሮ እውን ኣብ ሃገሩ ዝጸንሐ ኣምባሳደር ፈረንሳ ክወጽእ ከም ዝወሰነ ይጥቀስ። ሽበራ ንምቅላስ ብዝብል ምኽንያት ካብ 2012 ኣብ ማሊ ተዋፊሩ ዘሎ ብፈረንሳ ዝምራሕ ግዳማዊ ሓይሊ ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ። ሰራዊት ፓኪስታን ካብ 2 ለካቲት ኣንጻር ሽበራውያን ዝቐንዐ ሰፊሕ ስርሒት የካይድ ከም ዘሎ ኣፍሊጡ። በቲ ኣብ ኣውራጃ ቦላቺስታን ዝካየድ ዘሎ ስርሒት ዛጊት 15 ካብቶም ሽበራውያን ከም እተቐትሉን ሓያሎ ከም ዝቖሰሉን ኣዘዝቲ ሰራዊት ፓኪስታን ሓቢሮም። እቲ ስርሒት ዕጡቓት ኣብ ልዕሊ መዓስከር ሰራዊት መንግስቲ ድሕሪ ዘካየድዎ መጥቃዕቲ ከም እተጀመረ ዝገለጹ እቶም ኣዘዝቲ፣ ገና ክቕጽል ምዃኑ ኣረዲኦም ኣለዉ። ዕጡቓት ጉጅለታት ብጸጋታት ነዳዲን ባህርያዊ ጋዝን ሃብታም ምዃኑ ዝጥቀስ ኣውራጃ ቦሎቺስታን ንምቁጽጻር ንሓያሎ ዓመታት ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም ጸብጻባት የረድኡ። ነቲ ግጭት ንምዕራፍ ኣብ ዝሓለፈ ቀረባ ኣዋርሕ ስምምዕ ምቁራጽ ተኹሲ እኳ እንተተኸተመ፣ ነዊሕ ከይጸንሐ ከም እተጣሕሰ ይግለጽ። ኣብ መወዳእታ፣ ኣብ ሰፊሕ ክፋል ማእከላይ ሸነኽ ሕቡራት መንግስታት ኣሜሪካ ተኸሲቱ ዘሎ ውርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ተርእዮ ትማሊ 3 ለካቲት ኣሽሓት በረራታት ክስረዝ እንከሎ፣ ሚልዮናት ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፋ ተገሊጹ። ኬንታኪ፣ ኮሎራዶን ቴክሳስን ዝርከበን ሓያሎ ክፍላተ ሃገራት በቲ ኩነታት ተሃስየን ከም ዘለዋ ተገሊጹ ኣሎ። እቲ ክስተት ኣብ ዝሓለፈ ኣርባዕተ ዓመታት ኣብቲ ከባቢ ካብ ዘጋጠመ ኩነታት ኣየር እቲ ዝኸፍአ ምዃኑ ጸብጻባት ሜትሮሎጂ ሓቢሮም። ኣብዚ ቅንያት እዚ ኣብ ኣሜሪካ፣ ኤውሮጳን ሰፊሕ ክፋል ኤስያን ክሊማዊ ነውጺ ዘንቀሎ ክቱር ቀዝሒ ይኽሰት ከም ዘሎ ይግለጽ። ብሰንኪ ክሊማዊ ምምዝባል ዝሰዓበ ክቱር ዋዕን ቀዝሕን በብዓመቱ እናወሰኸ ይመጽእ ከም ዘሎን ብሰንኩ ኩለመዳያዊ ክሳራታት ከም ዝወሰኸን ጸብጻባት ይጠቕሱ። ዜና ንምዝዛም ኣርእስታቱ ከዘኻኽረኩም። ትማሊ ብዝተገብረ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 24 ድማ ተፋንዮም። ኣብ ዞባ ማእከል ዕቱብ ንጥፈታት ምቁጽጻር ሕግን ስርዓትን ይካየድ ኣሎ። ኣብ ዞባ ደቡብ 100 ተምሃሮ ብማሕበራዊ ስነ ፍልጠት ሰልጢኖም። ኣሜሪካ ኣብ ሶርያ ብዘካየደቶ መጥቃዕቲ ቆልዓ ሰበይቲ ዝርከብዎም 13 ሰባት ተቐቲሎም። ሩስያ ወተሃደራዊ ዓቕማ ንምምዛን ዝሕግዝ ወተሃደራዊ ልምምድ ኣካይዳ። ኣብ ልዕሊ መርበባት ትካላት ነዳዲ ሃገራት ኤውሮጳ መጥቃዕቲ ሳይበር ከም እተፈጸመ ተገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።